ሰላም ሰላም ደቂ ዓበይቲ፣ ከመይ ትቕንዩ? ብዝኾነ እኳ ኣብዚ ዝሓለፈ ግዜ ብጣዕሚ ነዊሕ ግዜ ካብ ፌስቡክ ኣዕሪፈ ነይረ፣ ፓውስ ዕረፍቲ ወሲደ ነይረ ማለት እዩ። ሕጂ ግን እቲ ኣዝዩ ዘሐጎሰኒ ነገር እንተ ደኣ ሃልዩ፣ ምናልባት ኣብዚ ዝሓለፈ ሰሙን ምስቲ ናይ ኣብ ቱርኪ ዝካየድ ናይ ካርኒቫል ኤርትራ ኣብኡ ንምስታፍ ብጣዕሚ ፌስቡክ ምስ ከፈትኩ ፍረ ሰላም ርእዮ፣ ፍረ ሰላም ብጣዕሚ ተሓጒሰ። ከምኡ እውን ካልኦት ከም በዓል ኪሮስ፣ ከም በዓል ፉኣድ፣ ከም በዓል ሃምዛ፣ ከም በዓል ምሕሬ፣ ካልኦት ካልኦት እውን ክመፁ ኣብኡ ኣብቲ ፌስቲቫል ክሳተፉ ተስፋ ገብር። ካልኦት እውን ብዙሓት ብዙሓት ናይ ብሓቂ እቲ ካርኒቫል ኣነ ስነ ጥበብ ምስ ፖለቲካ፣ ምስ ሃይማኖት፣ ምስ ብሄር፣ ምስ ዓሌት ኣየተኣሳስሮን እየ። ግን እቲ ሕጂ ከዛርበኒ ዝኸኣለ እንታይ እዩ? እቲ ኣዝየ እተሓጎስኩሉ ከዓ እዚ መንእሰይ ኣስራር ቶቲል ኣብ ቱርኪ ዳርጋ ቶቲል ታወር ዝብል 904 ድዩ ገለ ገዛውቲ ይሰርሕ ኣሎ። ዳርጋ ክንዲ እንዳ ኮርያ ማለት እዩ። ሕጂ እዚ ኣዝዩ ክተባባዕ ዝግብኦ መንእሰይ እዩ። ምኽንያቱ ንሕና ስለምንታይ ኢና ነቶም ርሂፆም ሰሪሖም ነብሶም ኮይኖም ሃገሮም ዘፀውዑ ኮታ ንሕብረተሰቦም ሓደ ንፉዕ ኢንቨስተር፣ ንፉዕ ነጋዳይ፣ ቢዝነስማን ድሕር ሃሊኳ ስለምንታይ ኢና ነናእሶ? ክላ እዚ ሰሪቕዎ እዩ፣ ክላ እዚ ካብዚ ይምፅዎ፣ እዚ ከምዚ ገይርዎ። ሕጂ እዚ እንታይ እዩ? ናይቲ ድኹም ሰብ ኣብ ስራሕ ዓለም፣ ኣብ ፃዕሪ ዓለም ዘየለ ተስፋ ዝቆረፀ ብሰባት ጥራሕ ክዛረብ ዝውዕል፣ በለካ ለኽዓካ ክኣሪ ዝውዕል ዝብልዎ ዘረባ እዩ። ግን ኣነ ብኣስራር ቶቲል ብጣዕሚ እየ ተሓጒሰ። ምኽንያቱ ኣብ ፌስቡክ እዚ ናይ ኣስራር ማለት ቶቲል ታወር ዝብል ምስ ረኣኹ ኣዝየ ብጣዕሚ ኣድኒቐዮ። ዋላ እቲ ዝሓለፈ እዋን እውን ገለ ከናእስዎ፣ ምስ ሃይማኖት ከተኣሳስርዎ፣ እዚ ዓሌት እዩ፣ እዚ ናይ እስላም እዩ፣ እዚ ናይ ጃሃድ እዩ፣ እዚ ናይ ገለ እዩ ክብሉ ብዙሓት ሰባት ሰሚዕና። እዚ ግን ብወገነይ እዚ ናተይ ርእይቶ እንድዩ፣ እዚ ኣብ ማይ ክርቢት ምሽርጣጥ እዩ። ኣብ ዝበፅሖ የብሎምን። ኣብ ማይ ክርቢት ሸርጢጥካዮ ኣይውላዕን እዩ። ንሓደ ሰብ ፃዕራም ሰብ ከዓ ስርሑ ብፅፉፍ እሞ ኣብ ዓዲ ሕጊ ብሕጊ ዝሰርሕ ሰብ ተደኣ ኮይኑ ከዓ ዋላ ሓደ ሰብ ክዕንቅፎ ኣይክእልን እዩ። ኣዝዩ ከዓ ዝገርም እዩ። ሓደስ ኣብ ፍረ ሰላም ኣብ ቱርኪ ክሳተፍ ኢሉ መሰውፀስ ገለገለ ሰባት ሲ እሞ ምዞም ጅሃድ ምዞም ኣስላም ገለመለ ኢሎም ይፅሕፉ። ምስ መን ትነብሩ ኣለኹም ኣብዚ ዓለም? ኣበየናይ ቦታ ኮንኩም ኢኹም ትዛረቡ ዘለኹም? ኣነ ብሽወደን እየ ዝነብር። ኣስላማይ ኣሎ፣ ክርስትያን ኣሎ፣ ኣይሁድ ኣሎ፣ ኮታ ሃይማኖት ዝኣምን፣ ኣብ ሸይጣን ዘይኣምን ኣሎ፣ ኣብ ገለ ኣሎ። ኣብ ሽወደን ግን ብሕጊ ንነብር ኩላትና። መንግስቲ እንታይ እምነትካ ይብለካኒ፣ እንታይ ስራሕካ፣ እንታይ ትሰርሕ፣ እንታይ ደረጃ ትምህርትኻ፣ እንታይ ፍልጠትካ፣ እንታይ ኢንቨስትመንት ትገብር፣ እንታይ ትሰርሕ፣ ጥዕና ኣለካ ድዩ? እንድሕር ሕሙም ኮንካ ከዓ ብሕጊ ከዓኒ ካብ ስራሕ ጠጠው የብለካ፣ ናይ ሕሙም ደሞዝ ከዓ ትወስድ። ሕጂ ፀገምና ንሕና እንታይ እዩ? ኣተሓሳስባና እዩ ፀገምና። ድሓር ናይ ብሓቂ ሓደ ደንበ ፍቕሪ፣ ደንበ ሰላም፣ ደንበ ሓድነት ኢሉ ንኩሉ ኤርትራዊ ብስነ ጥበብን ብባህሉን ምስ ካልኦት ዓለማት ከላሊ ዝፍትን መንእሰይ ምቁንፃብ፣ ዘይሽሙ ምሃብ፣ ናይ ብሓቂ እዚ ናይ ኣዝዩ ድሑር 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 ዝኾነ ኣተሓሳስባ እዩ። ስለዚ እዚ ከም ፖለቲካዊ መፃወቲ ንህዝቢ ኤርትራ ከም ምብትታን፣ ህዝቢ ኤርትራ ኣብ ሓደ ንኸይመፅእ ሓቢሩ ከዓኒ እሂን ምሂን ከይበሃል ባህሉን ስነ ምግባሩን መንነቱን ዓቂቡ ንኸይነብር ብዙሓት ብዙሓት ጭዃሮ ሒዞም ዝፅሕትሩ ፖለቲከኛታት ኢና በሃልቲ። እሞ ናይ ሳይበር ኣብ ፌስቡክ ይኹን ኣብ ሳይበር ተማጎቲ ኮፍ ኢሎም ዝውዕሉ ብዙሓት እዮም። ሕጂ ኣነ ነዚኦም ልክዕ ከምቲ ዓንተወይ ዝበልክዋ ክርቢት ኣብ ማይ ምሽርጣጥ ይስርሖም። ግን ኩሉ ሰብ ነዚ ከስተብህለሉን ክርድኦም ክኽእል ኣለዎ። ንኣብነት ኣነ፣ ኣዝዩ ዘሐጎሰኒ ኣብ ፌስቡክ ስለ ዝረኣኽዎ ርእይቶ እየ ዝህብ ዘለኹ። እዚ ናተይ ሓሳብ እዩ። ከም ምስታፍ፣ ከም ርእይቶይ ኩሉ ሰብ ክሳተፎ ደስ ይብለኒ። ምኽንያቱ እዚ ደንበ ፍቕሪ እዩ። ድሓር እዚ፣ ባህልኻን መንነትካን ክብርኻን ካልእ ካልእ ንሓድነትካን ዝጽውዕ ኩሉ ሰብ ክዓስሎን ኩሉ ሰብ ክቐርቦን ተመራሚሩ ከዓ ኣብቲ ዝድለ መዕለቢኡ ከብፅሖን ክኽእል ኣለዎ። ስለዚ ኣነ፣ ናይ ብሓቂ ሕጉስ እየ። ንኣስራር ቶቲል ከዓ ኣጆኻ በዞም ክርቢት ኣብ ማይ ዝሽርጥጡ ከም ዘይትዕንቀፍ ይፈልጥ እየ። ሓደ ንፉዕ ኣብነታዊ መንእሰይ ኢለ ከዓ፣ ክሰምዮ እውን ከዓ ክፅውዖ ይደሊ። ከም ዝሪኦ ዘለኹ እኳ ምትብባዕ ዘድልዮ ኣይኮነን፣ ተባዕ እዩ ናይ ብሓቂ። ምኽንያቱ ኣብ ስደት ክሳብ 900 ገለን ህንፃ፣ ወይ ከዓ ሓደ ቶቲል ታወር ኢሉ፣ ክፅውዖ ከሎ ብሓደ ኤርትራዊ ናይ ብሓቂ፣ ዘሕብን ዘኹርዕን እዩ። ሕጂ መንግስቲ ቱርኪ ነዚ፣ ቶቲል ታወር ዝብል ብገንዘቡ ብፃዕሩ ሰሪሑ ክሸይጥ ክልውጥ ከዓ መሰል ኣለዎ። ስለዚ ኣብ ኮምፒተር ተሓቢእካ፣ ኣብ ኮምፒተር ተሸኪዕካ ንምንታይ ኢኻ ነዚ ከምዚ ዓይነት ኣብነታዊ ዝኾነ ሰብ ተቋናጽቦ? ኣብ ዝሓለፈ እዋን ብዙሕ ተባሂሉ፣ ጅሃድ ኢዶ፣ እዚ ናይ እስላም ኢዶ፣ እዚ ናይ ገለ ኢዶ፣ ግን እሱ ስርሑ ይሰርሕ ኣሎ። ድሓር ኣስላማይ ክስታናይ ኢሉ ፈላልዩ ከዓ ኣይፀውዕን። ንኩሉ ኤርትራዊ ክሳተፍ፣ ባህሊ ከዓኒ ፖለቲካ ኣይኮነን። ስነ ጥበብ ኣምፂኻ፣ እዚ፣ ንግዲ ሃይማኖት ኣይፈልን እዩ፣ ዓሌት ኣይፈልን እዩ፣ ወገን ኣይፈልን እዩ። ነጋዳይ ንክገዝኣሉ ንክዕድገሉ ዝመፅእ ይሸይጥ፣ ዘድልዮ ንብረት ከዓ ካብ ዝኾነ ሃገር ይገዝእ። ሕጂ በየናይ ኣተሓሳስባ በየናይ መለክዒ ኢና ከምዚ ንብል ዘለና? ኩሉ እኮ እዮም ኢሎሞ ነዚ ቆልዓ፣ ኩሉ ነገር፣ ኩሉ ነገር። ኣዝዩ ዘሕዝን እዩ። ኤርትራውያን ሲ መኣስ ኢና፣ ሓንጎልና ነዕቢ? መኣስ ኢና ኣጆኹም ኣጆኹም ነንሕድሕድና ንበሃለሉ ግዜ? ንኩሉ ምስ ፖለቲካ፣ ምስ ሃይማኖት፣ ምስ ወገን፣ ምስ ዓሌት ከነፀጉዖ ክንነብር ናይ ብሓቂ ዘሕዝን እዩ። ኩሉ እኮ እዮም ኢሎሞ። ሓንቲ ሓንቲ ዘይበልዎ ስጋብ ሕጂ፣ እሱ ኸማን ከምቲ ንኻልእ ሰብ ወያነ እዩ፣ ዓጋመ እዩ፣ ገለ እዩ ዝብልዎ ክብልዎ ይክእሉ እዮም። ምኽንያቱ ናራ እዩ እሱ። ኣብ ትግራይ ናራ ዝበሃል ዓሌት ወይ ሃይማኖት የለን። ድሓር እቲ ዓጋመ ከዓ ፀርፊ ኣይኮነን። ዓጋመ ሓደ፣ ኣውራጃ እዩ። ዓጋመ ኣውራጃ ሕጂ ተትርእይዋ ካብታ ኤርትራውያን ንምክሓላ ኣስመራ ከተማ ኢልና ማዕሪኣ ኮይና ኣላ። ስለ ዝፀዓሩ፣ ስለ ዝሰርሑ፣ ኣብ ስራሕን ኣብ ዕቤትን ስለ ዘለዉ። ዓጋመ ፀርፊ ኣይኮነን። እዚኣ ጥራሕ ተሪፋቶም ደላ። ስለዚ ኣነ እንታይ ክብል ደልየ ክቡራት ኣሕዋት፣ ቁሩብ ንበራበር። ብፍላይ ነዞም ኣብ ማይ ክርቢት ዝሽርጥጡ ክንሰምዖም የብልና፣ ፈለው ክንገብሮም የብልና። ስለዚ እዚ ኣብነታዊ መንእሰይ ኣስራር ቶቲል ክተባባዕ ዝግብኦ መንእሰይ እዩ። መን ይፈልጥ ጽባሕ ንግሆ ኣብታ ኤርትራ ሃገርና፣ መንነትና፣ ክብርና፣ መበቆልና ኣብኣ ሎሚ ኣብ ቱርኪ 904 ገዛውቲ ክንዲ እንዳ ኮርያ ይሰርሕ ኣሎ። ጽባሕ ንግሆ ኣብ ኤርትራ ከዓ 9000 ቶቲል ታወር ክሰርሕ ይኽእል ኸውን እዚ መንእሰይ እዚ። እዚ መንእሰይ እዚ 9000 ቶቲል ታወር ኣብ ኤርትራ ክሰርሕ ይኽእል እዩ። ምኽንያቱ ንሱ ብዘበገሶ ንዕኡ ዝመስሉ ከምኡ ከም እስራር ብዙሓት መንእሰያት ኤርትራውያን ኢንቨስተርስ ወይ ከዓኒ ኣብ ንግዲ ዓለም ዝተዋፈሩ፣ ቢዝነስ ዝገብሩ ገንዘብ ዘለዎም ሃብታማት ኣብ ዓዶም ኢንቨስት ክገብሩ ዝደልዩ ብዙሓት እዮም። ናቱ ኣብነት ተኸቲሎም ብዙሕ ህንፃታት፣ ብዙሕ ፋብሪካታት፣ ብዙሕ ነገር ኮታ ኣብ ኤርትራ እውን ክግበር ይኽእል እዩ። ኣብ ስደት ኮይኖም ከማን ክንድዚ እንድሕር ደስርሑ ኣለዉ ኮይኖም ኤርትራውያን፣ ሞዚ ሓደ ኣብነታዊ መንእሰይ ከምዚ እንድሕር ኣስሪሑ፣ ካልኦት ከዓ ክስዕብዎ፣ ክትሕብሕብዎ፣ ኣጆኻ ክትብልዎ እዩ ዝግባእኩም። ስለዚ እዚ ከም ፖለቲካዊ መሳርሒ ተጠቒምካ፣ ኖ፣ ኣብኡ ክትከዱ የብልኩምን፣ እዚ ከምዚ ኢዶ ሃተው፣ እዋ፣ ኣንቱም ሰባት፣ ኣንቱም ሰባት፣ ቁሩብ ንበራበር። ስለዚ ኣነ ብጣዕሚ ሕጉስ እየ ብኣስራር ቶቲል። እዚ ከዓ ናተይ ርእይቶ እዩ። ነዚኣ መልእኽቲ እዚኣ ክሰድድ ዘደረኸኒ ኸማን ኣብ ፌስቡክ እዚ ቶቲር ታወር ዝብል፣ ኣብ ቱርኪ ዝሰርሖ ዘሎ ገዛውቲ ምስ ረኣኹ እሞ፣ ንመሸጣ ቀሪብዎ፣ ኣንቢበዮ ርእየዮ፣ ዋግኡ ከመይ እዩ ኣከፋፍልኡ፣ ኣብ 5 ዓመት ዝኽፈል ገለ ገለ፣ ከምኡውን ብ75,000 ዶላር ንሓደ፣ ሰለስተ ክፍሊ፣ ብጣዕሚ ደስ ዝብል እዩ። ኢንቨስት ክገብር ዝደሊ ገንዘቡ ክገብር ይኽእል እዩ። መሰሉ እዩ። ክንደይ ሰብ ኣብ ሽወደን ገዛ ትገዝያ፣ ኣብ ኣሜሪካ ገዛ ትገዝያ። ኣብ ዝኾነ ይኹን ዓለም ሰብ ዝነብረሉ ገዛ ወይ ከዓኒ፣ ክሰርሓሉ ዝደሊ ገንዘቡ ከዋፍረሉ ዝደሊ ገዛውቲ እውን ይሰርሕ እዩ። ስለዚ እዚ መንእሰይ እዚ ነዚ ምስ ረኣኹ ብጣዕሚ ተሓጒሰ። ናይ ፍረ ሰላም ከዓ ኣዝዩ የሐጒስኒ። ምኽንያቱ ብዙሓት ኣፍቀርቱ፣ ብዙሓት ብሃንቀውታ ዝጽበይዎ ኣብዚ ናይ ወርሒ 7 ዝካየድ እዚ ካርኒቫል ኤርትራ ኣብ እስታንቡል ክሳተፍ ኢሉ ኣብ ፌስቡክ ምስ ዘርግሖ ብጣዕሚ ተሓጒሰ። ናይቶም ካልኦት ከዓ ክሰምዕ ኣብ ተስፋ ኣለኹ። I hope so። ኩላህና ኤርትራውያን ነዚኣ ደንበ ፍቕሪ፣ ደንበ ሓድነት ኢልና ጸዊዕና ኣብኣ ክንዓስል ክንክእል ኣለና ዝብል ርእይቶ እዩ ዘለኒ። ምኽንያቱ ነቶም ኣንጻር ሓድነትናን ምትእኽኻብናን ምፍቓርናን እሂን ምሂን ምበሃልናን ምትሕቁቓፍናን ደም ዘንብዖም ጸላእቲ ህዝቢ ኤርትራ ደም ክነብዑ እዮም። እንተ ንሕና እሞ ክርቢት ኣብ ማይ ይሸርጥጡ ደኣ እምበር ጽባሕ ንግሆ ኣብ ሓደ ክንእከብ ኢና፣ ክንፋቐር ኢና፣ ክንሳነ ኢና። ኣስላምና፣ ክስታንና፣ ንሕና ብሕጊ ክንነብር ደኣ እምበር ብዓልየት ሃይማኖት ብወገን ክንነብር ኣይኮናን ኣብዛ ዓለም ተፈጢርና። ልክዕ ከምዛ ዓለም ትነብራ ዘላ ነፍሲ ወከፍ ሃገራት ብሕጊ ዝነብር ሰብ ኣነ ሕጊ ክገዝኣኒ ደኣ እምበር ሰብ ክገዝኣኒ ዓልየት ወይ ሃይማኖት ወገን ክገዝኣኒ ኢለ ሓሲበ ኣይፈልጥን። ስለዚ ኩላህና ኤርትራውያን ሕጊ ክገዝኣና ደኣ እምበር ዘረባ ናይዚኦም ኣብ ማይ ክርቢት ዝሽርጥጡ ክንሰምዕ የብልናን። ኣጆኻ፣ ኣጆኻ ኣስራር ቶቲል ሓበን መንእሰይ ኤርትራ ኢኻ። ኣብ ስደት ክንድዚ ዝገበርካ፣ ኣብ ስደት ኤርትራዊ ክፋቐር ምጽዓርካ ከዓኒ ብሽመይን ብሽም ኩሎም ፈተውትኻን ከመስግነካ ይደሊ። ናይ ብሓቂ ኣንበሳ፣ ኣንበሳ፣ ወዲ ኣንበሳ ክብለካ ይደሊ። Thank you። ጽን ኢልኩም ዝሰማዕኩምኒ። ግርማይ ተስፋ ማርያም ካብ ስቶክሆልም ሽወደን። Thank you።